ሰላም፣ ከመይ ውዒልኩም? ምሳኹም ዘለኹ መሓመድ ኣደም እየ፣ ዳይሬክተር ናይ ኢካክ ኤርትሪያን ኮሚኒቲ ኣብ ካልገሪ። ንሎሚ ሕጽር ዝበለ ሓበሬታ ከምኡ እውን መብርሂ ሒዘልኩም መጺአ ኣለኹ። ከም ዝፍለጥ ኣብዚ እዋን እዚ ብደረጃ መንግስቲ ካናዳ ብዛዕባ ፖሊሲ ይኹን ብዛዕባ ሰንቲመንት ናይ ህዝቢ ይኹን ኣብ ስፖንሰርሺፕ ዘሎ ዕድላት እንዳጎደለ እንዳተቐለሰ እዩ ዝኸይድ ዘሎ። ከም ኣካል ናቱ ከም ወትሩ ኩሉ ሰብ ፈሊጥዎ ዘሎ ናይ ግሩፕ 5 ስፖንሰርሺፕ ዝበሃል፣ ናይ ኮሚኒቲ ግሩፕ ዝበሃል ጠጠው ኢሉ እዩ ዘሎ። እቲ እንኮ ዝሰርሕ ዘሎ እዚ ናይ ኣብ ካናዳ ዘለዋ ተን ዝዓበያ መበል ካልኣይቲ ተሰሪዓ ትርከብ። ዝበዝሐ ኣሎኬሽንስ እውን ትሕዝ። ኣብዚ እዋን እዚ እውን ልዕሊ 500 ኣሎኬሽንስ፣ ከባቢ ልዕሊ 1500 ዝኾኑ ሰባት ሳህ ዝበሃል እዩ ወይ ስፖንሰርሺፕ ኣግሪመንት ሆልደር። ስፖንሰርሺፕ ኣግሪመንት ሆልደር ብሓፈሻ ኣብ 2026 ብ54 ሚእታዊት እቲ ኮቴሽን ናቱ ጎዲሉ ይርከብ። ኢካክ ከም ኣግሪመንት ሆልደር ብመገድና ዝመፁ ኣለዉ። ነዚ ዓመት እዚ እውን ብዙሓት ሰባት ስፖንሰር ንክገብሩ ምስ ኢካክ ዝተመዝገቡ ኣለዉ። እዚ እውን ብገለገለ ናይ ምድላዋት ምኽንያት ክሳዕ ሕጂ ከይተተግበረ እዩ ጸኒሑ። ገለ ካብኣቱ ምስ IRCC ቀጻሊ ዝግበር ናይ ኬዝ ሪቪውስ ኣብኡ ኣብ ምልላስ ጸኒሕና ኣለና። እቲ ምኽንያታት ብዝተፈላለዩ ክኸውን ይኽእል እዩ። ገሊኦም ብዘይ ኣፍልጦ ዝገበርዎ ክህሉ ይኽእሉ እዮም፣ ገሊኦም ብኣፍልጦ ዝገበርዎ ክህሉ ይኽእሉ እዮም። ኣብ መወዳእታ ግን ኢካክ ምስ IRCC ኣብ ምዝርራብ እያ ነይራ ብዛዕባ ናይ 2026 ዘሎ። ክሳዕ ሕጂ እዋን ዘሎ ጽቡቕ ፕሮሚሲንግ ዝኾነ ነገራት እዩ ዘሎ። ሆፕፉሊ ኣብ ዝመጽእ ዘሎ እዋን ዝኾነ ኣፕዴት እንድሕር ኣሎ እውን ክንሕብረኩም ኢና። ከም ተወሳኺ ግን ሓደ ካብቲ ቀንዲ ቅጥዕታት ተቐይሩ ዘሎ ኣብቲ ናይ ሳህ ወይ ብሓፈሻ ኣብ PSR ክንብሎ ንኽእል ኢና። ሓደ ካብ ዝመጽእ ዘሎ ወርሒ 5 ዕለት 1 ኣትሒዙ ዝኾነ ሰብ ብስደተኛ ንካናዳ ዝኣተወ ቅድሚ ሕጂ ፈደራል መንግስቲ ናይ ጥዕና ካቨሬጅ ዝገብሮ ዝነበረ፣ ሕጂ እቲ ስፖንሰር ዝበሃል ዘሎ ሰብ ዳርጋ 30 ሚእታዊት ካብቲ ዝግበር ናይ ሕክምና ወጻኢታት ናቱ ክሽፍን ኣለዎ ዝብል ሓደ ካብቲ ቅጥዕታት ኣሎ። ካሊእ 100 ካብ 100 ናይ ዝድለ መጠን ገንዘብ RSTP ካልኩሌት ዝገበሮ መጠን ገንዘብ እውን ክተሓዝ ኣለዎ እዩ ዝብል። ንሕና ኣብ ዝሓለፈ ዳርጋ ኩላኩም ትፈልጥዎ ካብ 50 ሚእታዊት ወይ 70 ሚእታዊት ካብቲ ክተሓዝ ዝግብኦ እዩ ዝተሓዝ ነይሩ ኣብ ኢካክ። እንተኾነ ካብ ሕጂ ግን 100 ካብ 100 ክተሓዝ ኣለዎ ዝብል እቲ ናይ ፖሊሲ ምትዕርራያት ይግበር ኣሎ ማለት እዩ። እዚ ከምዚ ኢሉ እንከሎ ነዚ ከም ኣፕዴት ኣብቲ ናይ ኣተሓሕዛ ናይ ገንዘብ ናይ ስፖንሰርሺፕ ብኸመይ ይተሓዝን ብኸመይ ናብቲ ሰብ ይምለስን ዝብል ርእሱ ዝኸኣለ ኣውቶኖመስ ዝኾነ ኣውቶሜትድ ዝኾነ ኣሰራርሓ ኣተኣታቲና ኣለና። እዚ ኸኣ ንዝኾነ ምድንጓያት፣ ጌጋታት ወይ ኣብ ምፍራም ናይ ቼካት ከጋጥም ዝኽእል ምድንጓያት ኣቮይድ ክገብር ዝኽእል፣ በዚ መሰረት ከኣ እቲ ዝመጸ ስደተኛ ብቐጥታ እቲ ንዑ ተታሒዙ ዝነበረ ገንዘብ ዝወሃበሉ መገዲ ንክኸውን፣ ኢካክ ኣብ ዝሓለፈ ገለ ኣዋርሕ ካብ ምምሕዳር ከተማ ካልጋሪ ዘውሓሶ መጠን ገንዘብ ገይሩ ነቲ ዘለዎ ሶፍትዌር ኣብ ምምዕባልን ኣብ ምዕባይን እዩ ነይሩ። ኣብ ዝሓለፈ ሰሙን ከኣ ምሉእ ብምሉእ ናብ ኢድ ኢካክ ኣትዩ ኣሎ። እዚ ማለት ኣብቲ ናይ ስፖንሰር ዝምልከት ኣካይዳ ወይ ከኣ መስርሕ ናይ ምትሕልላፍ ናይ ገንዘብ ኮምፕሊትሊ ኣውቶሜትድ ኮይኑ፣ ዝኾነ ሰብ ኣብዛ ዓዲ መሬት ምስ ረገጸ ብቐጥታ ቤት ጽሕፈት ናይ ኢካክ ይመጽእ። ተኸፊትሉ ዘሎ ቁጽሪ ሕሳብ ናይቲ ባንክ ቮይድ ቼክ ናቱ ሒዙ ምስ መጸ ተሰሪዑ ነተን መዓልታት ኣብ ክንደይ ዝወሃቦ እተን ዕለታት ኣቐዲመን ይኣትዋ። ብኡ ብቐጥታ ኣውቶሜትድ ኮይኑ ብዘይ ዝኾነ ምትእትታው ናይ ካልእ ኣካላት ናይቲ ቤት ጽሕፈት ብቐጥታ ኣብ ቁጽሪ ሕሳቡ ዝኣትወሉ መገዲ እውን ኣካይድና ኣለና። እዚ ኸኣ ሓደ ካብቲ ቀንዲ ጽፉፍ ኣሰራርሓ ንኽህልወና ምድንጓያት ወይ ከኣ ጌጋታት ንኸወግድ ዝሕግዘና ከም ምዃኑ መጠን ብሕጂ ኣፕዴት ኣብ ዝመጽእ እዋን ሓድሽ ሓበሬታ ሒዘልኩም ክመጽእ እየ። ዝተረፈ ሰሰናዩ ንኹላህና። የቐንየልና።